ናይሎሚ መጽናዕቲ መጽሐፍ ቅዱስና ካብ ሮሜ ምዕራፍ 1 ካብ ቁጽሪ 1 ክሳብ 17 ይዝኸውን ቁጽሪ 1 ብምንባብ ክጅምር ኢየሱስ ክርስቶስ ጎይታ እዩ ከምቲ ክንሰምዑ ዘርፈድና ኢዮባ እቲ መእተው ጽቡቅ ገይሩ ነጊሩና ኣሎ ኣነ ካብ ቁጽሪ 1 ክጅምር እሞ እቲ መንፈስ ኣምላኽ ሎሚ ብለይቲ ተስኤ ንነዊሕ ሰዓት ኣጽኒዐዮ ስለዚህ ቲ ኣብ ውሽጠይ ዝተረፈለይ ነገር ሼር ክገብረኩም ምሳይ ከም ዘለኹም ምልክት እንደሃብኩምኒ ማለት እዩ ተባረኹለይ ከምዚ ብል ጳውሎስ ባሪያ ኢየሱስ ክርስቶስ ሐዋርያ ክኸውን ተጸውዐ ንወንጌል ኣምላኽ ተፈለየ ኢሉ ሮሜ 1 ቁጽሪ 1 ዝጅምር ማለት እዩ ብዙሓት ናይ መጽሐፍ ቅዱስ ተመራመርቲ ከም ዝሰማምዑሉ መጽሐፍ ሮሜ ሐዋርያ ጳውሎስ ኣብ ሳልሳይ ሚስዮናዊ ጉዕዞኡ ኣብ ቆሮንጦስ ኮሎ ወይ ድማ ኣብ ቆሮንጦስ ኣብ ዝነበረሉ እዋን ቅድሚ ነቲ ካብ መቄዶንያን ካብቶም ካልኦት ኣብያተ ክርስቲያናት ተኣከበ ሓገዝ ሂዙ ናብ ኢየሩሳሌም ምምላሱ ብ57 ወይ ብ58 ድሕሪ ልደተ ክርስቶስ ከም ዝጸሓፎ ይዝንገር ማለት እዩ ዛ ደብዳቤ እዚኣ ማለት እዩ ናይዚ ደብዳቤ ጸሓፊ ከምቲ ኩላህና ንሰማማዓሉውን ሐዋርያ ጳውሎስ ምዃኑ ምንም ዘይማትእ ጉዳይ እዩ ነዚ ደብዳቤ ካብቶም ሐዋርያ ጳውሎስ ዝጸሓፎም ደብዳቤታት ፍሉይ ዘብሎ ነገር እንታይ እንድሕር ኢልና ኣብ ኩሉቱ ንሱ ዝጸሓፎም ደብዳቤታቱ እንድሕር ኣስተብሂልና በቐጥታ ናብቲ ዝምልከቶ ሰብ ወይ ማህበር ዝጽሕፎ ኣለሁም ዶ ምሳይ ንኣብነት ናብታ ኣብ ቆሮንጦስ ዘላ ማህበር ይጽሕፍ እንድሕር ኣሎ ነታ ኣብ ቆሮንጦስ ዘላ ማህበር ኣምላኽ ይጽሕፈላ እንድሕር ናብ ገላትያ ኮይኑ ከምኡ ናብ ማህበር ገላትያ ኢሉ ዝጽሕፈሎም ነዛ ደብዳቤ ክጽሕፍ ከሎ ግን ኣብ ክንዲ ነታ ኣብ ሮሜ እትርከብ ማህበር ኣምላኽ ኢሉ ዝጽሕፋ ነቶም ኣብ ሮሜ ዝርከቡ ቅዱሳን ይጽሒፍዋ ምናልባት ከምኡ መግበሪዩ ምክንያት ብዛዕባ ኣብ ሮሜ ዘላ ማህበር ብዙሕ ኣፍልጦ ስለዘይነበሮ ክኸውን ይኽእል እዩ ምናልባትውን ካብ ሓደ ማህበር ንላዕሊ ስለዝነበሩ ኸውን ብዝኾነ ከምዚ ኣብ ሮሜ 1:7 ነንብቦ ዘለና ሐዋርያ ጳውሎስ ነዚ ደብዳቤ ነተን ኣብ ሮሜ ዝርከባ ማሕበራት ኣምላኽ ዘይኮነስ ነቶም ኣብ ሮሜ ዝርከቡ ቅዱሳን ነዛ ደብዳቤ ጽሒፍዋ ማለት በሓፈሻዊ ነቶም ኣብኡ ዘለው ቅዱሳን ማለት እዩ እንታይ ብል ኣብ 1 ቁጽሪ 7 ኣብ ሮሜ ንዘለኹም ጽዋዓትን ቅዱሳንን ፍቁራት ኣምላኽ ኩላትኩም ካብ ኣቦና ኣምላኽን ካብ ጎይታና ኢየሱስ ክርስቶስ ጸጋን ሰላም ይሃልወኩም ይብል ክብሪ ንጎይታ ይኹን ኣሜን ነዚ ክፍሊ ካልእ ነዚ ክፍሊ ክነጽንዕ ኾለና እዛ ደብዳቤ እዚኣ ንዘይኣመንቲ ዘይኮነስ ነቶም ኣመንቲ ወይ ድማ ዳግም ብክርስቶስ ኢየሱስ እተወልዱ ንቅዱሳን ተጻሓፈት ደብዳቤ ከም ተጻሓፈት ፈሊጥና ክነጽንዖ ኣዝዩ ሰናይ ቅዱሳን ኣሜን ምክንያቱም እንታይ ኢሉ ኣብ ሮሜ ንዘለኹም ጽዋዓትን ቅዱሳንን ፍቁራት ኣምላኽ ኩላትኩም ኢሉዩ ነቲ መልእኽቱ ጽሒፉ ማለት እዩ ካብ ቁጽሪ 1 ክሳብ 7 ከምዚ ክንሪኦ ጸናሕና ሰላምታ እዩ ካብ ቁጽሪ 1 ክሳብ 7 ዘሎ ሰላምታ እዩ መእተዊ ነገር ማለት እዩ ካብ ቁጽሪ 8 ክሳብ 17 ካብ ሰላምታ ቀጽሉ መእተዊ ማለት ምክንያት መጽሓፊኡ ዝገልጸሉ ክፍሊዩ ካብ 8 ክሳብ 32 ድማ ወንጌል ክሳዕ ክንደይ ኣድላይን ኣገዳስን ከም ዝኾነ ዝገልጸሉ ክፍሊዩ ንኹሉ ድማ ጎይታ ከም ዝረዳኣና ብዝርዝር ሓደ ብሓደ ክንሪኦ ክንፍትኒና ማለት እዩ ምዕራፍ 1 ቁጽሪ 1 ክጅምር ከሎ እንታይ ይብል ጳውሎስ ባርያ ኢየሱስ ክርስቶስ ሐዋርያ ክኸውን እተጸውዐ ንወንጌል ኣምላኽ እተፈለየ ይብለና ኣብዚ ክነስተብሎ ዘለና ሰለስተ ኣገደስቲ ነጥብታት ኣለው እቲ ቀዳማይ ነጥቢ ጳውሎስ ባርያ ኢየሱስ ክርስቶስ ዝብል ቃል ከውን ከሎ
እቲ ካልኣይ ነጥቢ ሐዋርያ ክኸውን እተጸውዐ ዝብል እቲ ሳልሳይ ድማ ንወንጌል አምላኽ እተፈለየ ዝብል ነጥቢ ክብርን ሽሙ ይኹን አሜን ጳውሎስ ማለት እንታይ ማለት እዩ እንድሕር ኢልና ዝነኣሰ ወይ ድማ ንኡስ ማለት እዩ ናይ ስሙ ትርጓሜ ማለት እዩ ጳውሎስ ማለት ዝነኣሰ ወይ ድማ ንኡስ ማለት እዩ ሐዋርያ ጳውሎስ በሐቂ ጸጋ አምላኽ ዝተረድኦ ሰብ ነይሩ ኣብ ካብ ህይወት ሐዋርያ ጳውሎስ እንርድኦ እንመሃሮ ነገር እንታይ እንድሕር ኢልና ሐዋርያ ጳውሎስ ጸጋ እግዚአብሔር እንታይ ማለት ምዃኑ ብጣዕሚ ዝተረድኦ ሰብ ነይሩ ብዛዕባ ጸጋ አምላኽ ንጢሞቴዎስ ኣብ ቀዳማይ ጢሞቴዎስ ካብ ምዕራፍ 1 ካብ 12 ክሳብ 15 ክጽሕፈሉ ከሎ እንታይ ኢሉ ኣነ ኢሉ ነቲ ኃይሊ ዝህበኒ ክርስቶስ ኢየሱስ ጎይታና ነገልግሎቱ መዲቡ እሙን ክኸውን ዘብቃዓኒ አመስግኖ ኣለኹ ኣነ ቀደም ጸራፍን ሰጓግን ገፋእን ነይረኸነሰይሲ ከይፈለጥኩ ብዘይ ምእማን ስለ ዝገበርኩዎ ምሕረት ረኸብኩ ጸጋ ጎይታና ምስቲ ኣብ ክርስቶስ ኢየሱስ ዘሎ እምነትን ፍቕርን ብዘይልክ ዓዘዘ ክርስቶስ ኢየሱስ ነቶም ኣነ ዝቐዳማዮም ሓጥን ከድህን ከም ዝመጸ እዚ ቃል እዚ እሙን እዩ ምቕባሉን ብኹሉ ግቡእ እዩ ኢሉ ክጽሕፈሉ ከሎ ንርኢ ጳውሎስ ከምቲ ኩላህና ንፈልጦ ቅድሚ ምስ ኢየሱስ ፊት ንፊት ምርኻቡ ውፉይ ሃይማኖታዊ ንሃይማኖቱ ቀናዕ ዝነበረ ንሃይማኖቱ ካብ ዘለዎ ፍቕሪ ተለዓለ ድማ ንሰዓብቲ ክርስቶስ የሳድድ ከም ዝነበረ ጎይታ ኢየሱስ ኣብ መንገዲ ደማስቆስ ምስ ተራኸቦ ግን ሙሉ ብሙሉ ህይወቱ ከም ተለወጠ ከምዚ ኣብዚ ደብዳቤታት ነንብቦ ዘለና ብፍቃዱ ፈትዩ ባርያ ኢየሱስ ከም ዝኾነ ክሳዕ ነዛ ደብዳቤ ዝጽሕፈሎም እሙን ኮይኑ ድማ ንጎይታ ከም ዘገልገሎ ንርኢ ማለት እዩ ኣብ ብሉይ ኪዳን ኣብ ዘጸአት 21 ካብ 1 ክሳብ 6 ከይድና ክንንብብ ከለና ሓደ ዘገርም ነገር ኢና ንርኢ እንታይ ኢና ንርኢ አቡ እንታይ ብል ካብ ቁጥሪ 1 ክሳብ 6 ዘጸአት 21 እቲ ኣብ ቅድሚኦም እተንብሮ ፍርድታት እዚዩ ዕብራዊ ባርያ እንተ ተሻየጠካ 6 ዓመት ይገዛአካ ኣብታ ሳበይቲ ግና ብኸምኡ ሓራ ይውፃእ በይኑ እንተ ኮይኑ ዝመጸ በይኑ ይውፃእ በዓል ሰበይቲ እንተ ኮይኑ እታ ሰበይቱ ከዓ ምሱ ትውፃእ ጎይታኡ ሰበይትን ተሃበው እሞ ኣወዳትን ኣዋልድን እንተ ወለደትሉ እታ ሰበይትን ደቃን ንጎይትኡ ይኹኑ ንሱ በይኑ ይውፃእ እቲ ባርያ ግና ንጎይታይን ሰበይተይን ደቀይን ፈቱ ኣለኹ ሃራ ይወፅእን እንተበለ ሽዑት ጎይትኡ ናብ ቅድሚ ኣምላኽ የቕርቦሞ ኣብ ማዕጾ ወይ ኣብ ልብዳት ኣቕሪቡ እቲ ጎይትኡ እዝኑ ብመስፍእ የንኩሎ ንሓዋሩ ከዓ ይገዛአዮ ይብለና እዚ ናይ ባርያ ፈትዩ ባርያ ንኽኸውን ዝተዋህበ ትእዛዝ እዩ ኣብ ዘጸአት 21 ካብ 1 ክሳብ 6 ክነንብቦ ጸናሕና ኣብዚ ባርያ ኢየሱስ ክርስቶስ ኢልዎ ዘሎ ቃል እምበኣር ልክ ከምዚ ኣብ ላዕሊ ዝረኣናዮ ባርያ ናጻ ክነሱ ብፍቃዱ ፈትዩ ባሂልዎ ርእሱ ወፍዩ ንዋንኡ ዘገልግል ከምኡ ማለት እዩ ሐዋርያ ጳውሎስ በቃ ባርያ ኢየሱስ ኢሉ ክንዛረበና ከሎ ፈትዩ ብፍታው ብፍቃዱ ማንም ከየገደዶ ደስ እናበሎ ንማስተሩ ወይ ድማ ንጎይትኡ ዘገልግል ማለት እዩ ባርያ ማለት እምበኣር ብኻልእ ዝውነን ማለት እዩ ሐዋርያ ጳውሎስ ባርያ ናይ መን ምዃኑ ክዛረብ ከሎ እንታይ ኢሉ ናይ ዝተፈላለየ ባርያ ክንከውን ንኽእል ኢና ሐዋርያ ጳውሎስ ግን ኣብዚ ብግልጺ ናይ መን ባርያ ከም ዝኾነ ክዛረብ ከሎ ንሪኦ ባርያ ኢየሱስ ክርስቶስ ኢሉ ወናኒኡ ኢየሱስ ክርስቶስ ምዃኑ ብግልጽ ክዛረብ ከሎ ንሪኦ አሜን ዶ ሃሌሉያ ባርያ እንድሕር ኮይናስ ባርያ ናይ ክርስቶስ ይግበረና አሜን ዶ ቅዱሳን ኣብ ገላትያ 1:10 ከይድና ክንንብብ ከለና ከምዚ ይብል ሕጂኸ ንሰብዶ ወይስ ንኣምላኽ ባህ ዘብል ዘለኹ ወይስ ንሰብ ከሕጉስ ደይ ዝደሊ ዘለኹ ገና ንሰብ ከሕጉስ እንተ ዝብልሲ
ባሪያ ክርስቶስ ኣይምኾንኩን ነይረ ኢሉ ሓደ ባሪያ ኢየሱስ ክርስቶስ ዝኾነ ሰብ ንሰብ ከሕጉስ ኢሉ ከም ዘይኮነ ካልኣይ ባሪያ ኢየሱስ ክርስቶስ ዝኾነ ፈቲዩ ብፍቃዱ ከም ዝኾነ ኣብዚ ክዛረብ ከሎ ንሪ አሜን ሐዋርያ ጳውሎስ ማንም ሰብ አገዲዱኒ ኣይኮነን ኣነ ባሪያ ኢየሱስ ክርስቶስ ኮይነ ባሪያ ክርስቶስ ክኸውን ባዕለየ መሪፀ ፈቴ ብፍቃደየ ባሪያ ኮይነ ዝብል ዘሎ ክብሪ ንጎይታ ይኹን ንጎይታይ ስለ ዘፍቀርክዎ ንዕኡ ካብ ዘለኒ ፍቅሪ ዝተለዓለየ ነቲ ዘፍቅሮ ጎይታ ባሪያ ክኾነሉ ሃሬ ዝብለና ዘሎ እግዚአብሔር ስሙ ይባረክ አሜን ካልኣይ ነጥቢ ሐዋርያ ጳውሎስ ድሕሪ ባሪያ ኢየሱስ ክርስቶስ ዝበሎ ነገር እንታይ እዩ ሐዋርያ ክኸውን ተጸውዐ ኢሉ ሐዋርያ ክኸውን ተጸውዐ ዝብል ቃል ባዕሉ ዘመሓላልፈልና መልእኽቲ እንታይ እዩ እንድሕር ኢልና ጸኒልኩም ስምዑኒ ሐዋርያ ጳውሎስ ባዕሉ ሐዋርያ ክኸውን ኢሉ ሐዋርያ ከም ዘይኮነ ሐዋርያ ክኸውን ባዕሉ ጎይታ ኢየሱስ ከም ዝጸውዖ ኢና ካብዚ ቃል ዝንርዳእ አሜን ዶ ሐዋርያ ክኸውን እተጸውዐ ዝብል ቃል እቲ እተጸውዐ ዝብል ቃል ጸዋዒ ከም ዘሎ ይዘርየና ስለዚ ፈተወ እቲ ናይ ሐዋርያነት ወይ ድማ ሐዋርያት ክበሃል እታ መጸውዒት ሐዋርያ ትብል መጸውዒት ደስ ስለ ዝበለቶ ሓሪዋ ይኮነን ሐዋርያ ተባሂሉ ተጸውዑ ሐዋርያ ክኸውን እተጸውዐ ማለት ዝጸውዖ ሰብ ኣሎ ነቲ ጸውዒት ጸዋዓይሲ ኣለዎ ማለት እግዚአብሔር ይመስገን ካል ካብዛ ሐዋርያ ክኸውን ተጸውዐ ዝብል ቃል ንመሃሮ ነገር እንታዩ ሐዋርያነት ጻውዒት ከም ዝኾነ ጎይታ ኢየሱስ ባዕሉ ነዚ ሹመት ከም ዝጽውዒና ካብዚ ቃል ዝንመሃር ክብሪ ንጎይታ ይኹን ሐዋርያ ማለት እንታይ ማለት እዩ ሐዋርያ ማለት በአምላክ ተፈልዩ ብስልጣን ተለአኸ ማለት እዩ አሜን ደቅዱሳን ሓደ ሰብ ሐዋርያ እንድሕር ኢሉ እንታይ ዝብለና ዘሎ ማለት እዩ አነ ብፉሉይ በአምላክ ተፈልየ ስልጣን ተቀቢለ መልእኽቲ በቃ ሒዘ መልእኽቲ ዘለኒ ሰብ ዝብለና ዘሎ ማለት እዩ እዚ ሰብ እዚ ሐዋርያ እዩ እንድሕር ኢልና እዚ ሰብ እዚ በአምላክ ተፈልዩ አምላክ ፈልዩ ስልጣን ሂቡ መልእኽቲ ሂቡ ዝለኣኾ ሰብ እዩ ኢና ንብል ዘለና ማቴዎስ 10 ካብ ሓደ ክሳዕ 6 ዋላ ከድና እንድሕር አንቢብናዮ ሓደ ካብቲ ክፍሊ ንመሃሮ ነገር ኣሎ ሐዋርያ ማለት እንታይ ማለት ከም ዝኾነ አቡ ብግልጽ ንሪኦ ኢና ጎይታ ኢየሱስ ነቶም ዘሓርዮም 12 ደቀ መዛሙርቲ ቅድሚ ምልአኹ ዝገበሮ ነገር እንታይ እንድሕር ኢልና ንርኹሳት መናፍስቲ ከውጽኡ ንብዘሎ ሕማምን ድናሰ ሰብ ከሕውዩን ስልጣን ይሂቦም አሜን መጀመሪያት ስልጣን ተቀቢሎም ምስ ስልጣን ድማ መልእኽቲ ሂቡ ሰዲድዎም ስለዚህ ሐዋርያ ማለት ብስልጣን ተለአኸ ልኡኽ አምላክ ማለት እዩ ክብርን ሽሙ ይኹን አሜን እንታይ ብለና ን12 ደቀ መዛሙርት ጸውዑ ንርኹሳት መናፍስቲ ከውጽዎምን ንብዘሎ ሕማምን ድናሰን ከሕውዩ ስልጣን ሃቦም ስማትቶም 12 ሐዋርያት እዚዩ ናበለ ምዘርዘረ ኣብ ቁጥሪ 5-6 እንታይ ብለና ኢየሱስ ነዞም 12 ለኣኾም ከምዚሉን አዘዞም እናበለ ይቅጽል ማለት እዩ ንምንታይ ነዚ ነገር ዝነግረኩም ዘለኹ ሐዋርያ ማለት ብስልጣን እተለአኸ ልኡኽ አምላክ ማለት ምዃኑ ከረዳእኩም ስለዝደለኹ እዩ ሐዋርያ ጳውሎስ ንርእሱ ካብቶም ቅድሚኡ ዝነበሩ ሐዋርያት አንኢሱ እንተተዛረበ እቲ ዝበዝሐ ክፍሊ ናይ ሓድሽ ኪዳን ማለት እቲ ዝበዝሐ ክፍሊ ናይ ግብረ ሐዋርያትን ካብቶም 21 ደብዳቤታት ኣብ ሓድሽ ኪዳን ዘለው ነቶም 14 ጸሓፈ ጅግና እዩ አሜን ዶ ሐዋርያ ጳውሎስ አነ ካብ ኩሎም ዝነአስኩ ገለ ኢሉ ንባዕሉ አንእስ አቢሉ ትሕት ኢሉ ተተዛረበ ግን ንሱ ትዝለዓለ ሐዋርያ ነይሩ እግዚአብሔር ስሙ ይባረክ ቶም ቅድሚኡ ዝተጸውዑ ሐዋርያት ዘይ በጽሕዎ ወይ ድማ ዘይ ገበርዎ ነገር ይገሩ እግዚአብሔር ይመስገን ሓለፋ ሁሉም ጻዓርኩም በር ኢሉ እግዚአብሔር ስሙ ይባረክ
እዝነ እቲ ኣብ ሐዋርያ ጳውሎስ ዝነበረ መንፈስ እቲ ቅንኢ እግዚአብሔር አባና የፍስሱ አብዝ ወለዶ ዚ የፍስሱ አሜን ደቆዱሳን እትሳልሳይ ነጥቢ ብዛዕብኡ ሐዋርያ ጳውሎስ ክዛረብ ኮሎ ዝበሎ እንታዩ ንወንጌል አምላኽ እተፈለየሉ አሜን ንወንጌል አምላኽ እተፈለየ ማለት እንታይ ማለት እዩ ከምታ ሐዋርያ ክኸውን እተጸውዐ ዝብል ቃል እተፈለየ ዝብል ቃልውን ዘመሐላልፈልና መልእኽቲ አሎ እግዚአብሔር ይመስገን አሜን ዶ እቲ እተጸውዐ ዝብል ቃል እተፈለየ ዝብል ቃል አስምሩ ለቅዱሳን እንታይ ዘን ቃላት እንታይን ዘመሐላልፉና መልእኽት እንደሕር ኢልና ጸዋዒ ከም ዘሎ ዝፈሊ ከም ዘሎ ይዘመላኽተና ኸብርን ጎይታ ይኹን እተፈለየ ዝብል ቃል ሐዋርያ ጳውሎስ ባዕሉ ንገዛርሱ ንወንጌል ከም ዘይፈለየ ዝፈሊ አካል ከም ዘሎ እዩ ዝነግረና ኢየሱስ ጎይታይ እቲ ንወንጌል አምላኽ እተፈለየ ዝብል ቃል ዘመላኽተና እንታይ እዩ እንደሕር ኢልና አምላኽ ቀደም ሐዋርያ ክኸውን ከም ዝመደቦ በአምላኽ ንሐዋርያነት ከም ተፈለየ ዘመላኽተና አሜን ኣብ ትንቢት ኤርምያስ 1:5 ከምኡን ኣብ ገላትያ 1:15 ከይድና ክነንብብ ኮለና አምላኽ አቀዲሙ እንታይ ኢና አቀዲሙ ሐዋርያ ጳውሎስ ንጎይታ ማይካ ይስማዓና አለ አምላኽ ቀደም ሐዋርያ ክኸውን ከም ዝመደቦ በአምላኽ ንሐዋርያነት ከም ተፈለየ ዘመልክተና ኽብርን ጎይታ ይኹን ኣብ ትንቢት ኤርምያስ 1:5 ከምኡን ኣብ ገላትያ 1:15 ከይድና ክነንብብ ኮለና ነዚና ንርኢ እንታይ ብል ኣብ ትንቢት ኤርምያስ 1:5 ኣብ ከርሲ ዴኻ ከይሃነጽኩኻ ፈለጥኩኻ ካብ ማሕፀን ከይወጻኻኻ ቀደስኩኻ ነህዛብ ነቢ ክትከውን ድማ መደብኩኻ በለ ይብለና እግዚአብሔር ነዚ ብላቴና ኣብቲ ናይ ቲኔጀር እድሚ ወይ ድማ ኣብቲ 17 ዓመቱ ምስ በጽሐይ ነዚ ቃል ዝተዛሪቦ ክትተክልን ክትነቅልን ክትቡንቁስን ኢሉ እቲ ዝጸዋዓሉ ዕላማ ዝነገሩ ወይ ድማ ዘፍለጦ ኤርምያስ ጉብዝ ምስ በለይ ግን እግዚአብሔር ማዓሲኒ ኤርምያስ ነዚ ነገር ዝመዲቦ እንደሕሪልና ገና ኤርምያስ ኤግዚስት ካይገበረ ኮሎ እግዚአብሔር ይመስገን ስለዚህ አነ ንስኻትኩምን ናብዛ ምድር እዚኣ ካይተፈጠርና እግዚአብሔር ብዛዕባና ዝጽሓፎ ወይ ድማ ዝመደቦ መደብ አሎ እግዚአብሔር ይመስገን ስለዚህ ها መጽሐፍ ቅዱስ ነቶም ቀደም በቃ ዝፈለጦም ሲ ንዓዓቶም ጸውዖም ነቶም ዝጸውዖም ድማ አጽደኦም ነቶም ዘጽደኦም ድማ አኽበሮም ኢሉ መጽሐፍ ቅዱስ ዝነግረና አሜን ኣብ ገላትያ 1:15 ውን ሐዋርያ ጳውሎስ ባዕሉ እንታይ ኢሉ እቲ ካብ ከርሲ አደይ ጀሚሩ ዝፈለየኒ አሜን ብጸግኡን ዝጸውዓና አምላክ ግና አነ አብ አሕዛብ ወንጌል ምእንቲ ክሰብኽ ኢሉ ንወዱ አባይ ገልጾ ምስፈተወ ሽዑ ቡቡ ምስጋን ደምን ከይተማኸርኩ ናብቶም ቅድመይ ዝነበሩ ሐዋርያት ናብ ኢየሩሳሌም እኳ ከይደየብኩ ናብ ምድሪ ዓረብ ከድኩሞ ከም በሓድሽ ናብ ደማስቆ ተመለስኩና በለ ይቕጽል ክብርን ጎይታ ይኹን እዚ እተፈለየ ዝብል ቃል ልክ ከምቲ ኣብ ግብረ ሐዋርያት 13:2 እንረኽቦ ቃል እዩ ኣብ ግብረ ሐዋርያት 13:2 ነቲ ናይ ምፍላይ ስራሕ መን ይሰሪሕዎ እንደሕሪና መንፈስ ቅዱስ ከም ዝገበሮ ኢና ንርኢ አሜን ዶ እንታይ ብለና ኣብታ ኣብ አንጾኪያ ዝነበረት ማሕበር ከዓ ነቢያትን መማሃራንን ነበሩ በርናባስን ኔጌር ተባሃለ ስምዖን ሉኪዮስ በዓል ቀረናን እቲ ምስ ሄሮድስ በዓል ርባእ ሽመት ዝዓበየ ማናይንን ሳውልን እዚአቶም ንእግዚአብሔር ካገልግሉን ክጾሙ ኮሎኻ መንፈስ ቅዱስ በርናባስን ሳውልን ነቲ ዝጸዋዕኽዎም እዮ ፍለዩ ላይ በሎም ይብለና ልክ ከምዚ መንፈስ ቅዱስ ንበርናባስን ንሳውልን ነቲ ዝጸውዖም እዮ ክፈልዩሉ ተዛረቦም ሐዋርያ ጳውሎስ ንወንጌል አምላኽ በመንፈስ ቅዱስ እዩ ተፈልዩ ክብርን ጎይታ ይኹን ሐዋርያ ጳውሎስ ንጎይታ ኢየሱስ ክርስቶስ ምስ ፈለጠ ሽዑ እግዚአብሔር ሐዋርያ ክኸውን
በቃ አይኮነን ወሲኑ እግዚአብሔር ይመስገን አሜን ዶ እግዚአብሔር ቀደም እንታይ ክንከውን ከምዝግባአና ወሲኑ እግዚአብሔር ይመስገን አሜን ዶ እግዚአብሔር ወዲ ይዘጀምር ክብርን ጎይታ ይሁን እግዚአብሔር ጀሚሩ ዘይኮነ ዘወድ ወዲ ይዘጀምር አነ ንስኻትኩምና ተፈጻመ ዘይንፈልጦ እምበር እግዚአብሔር ኦሬዲ ተፈጻመ ይፈልጦ እግዚአብሔር ይመስገን ስለዚህ ሐዋርያ ጳውሎስ ሐዋርያ ከኸውን ተጸዋዓሉ በሐጺሩ ሐዋርያ ጳውሎስ ሐዋርያ ከኸውን ይሉ ዘይኮነ ሐዋርያ ኮይኑ አምላክ ነሐዋርያነት ስለዛሃረዮ ወይ አምላክ ሐዋርያ ስለዝገበሩ ሐዋርያ ኮይኑ ክብርን ጎይታ ይሁን አሜን ዶ አነ ሐዋርያ ከኸውን ስለዝደለኹ ሐዋርያ አይከውንኔ አነ ነብይ ከኸውን ስለዝደለኹ ነብይ አይከውንኔ እግዚአብሔር ግን አብቲ ውዱእ ምኽሩ ነአይ ነብይ ገሩ እንደህር ሸይሙንሎ ነብይ ሉጽሒፉሎ ሐዋርያ ሉጽሒፉሎ ግን ማንም ሰው ደው ከብለኒ ይኽእልኒ እግዚአብሔር ይመስገን አሜን ዶ ስለዚህ ጳውሎስ ሐዋርያ ከውን ተጸዋዓሉ ዋና ምክንያትም በአር ወንጌል አምላክ ክሰብኽ ኢየሱስ ጎይታይ እዚ በትግርኛ ወንጌል ኢልዎ ዘሎ በእንግሊዘኛ good news ወይ ድማ ጽቡቕ ብስራት ዝብል ቃል በክልተ ቃላት ዝቆመ ቃል አሜን ከምቲ ትርጉም ናይቲ ቃል ዝሕብረና ወንጌል ማለት ጽቡቕ ብስራት ማለት እዩ ሐዋርያ ጳውሎስ እምበአር ነዚ ጽቡቕ ብስራት ከበስርዩ በአምላክ ተፈልዩ ቅዱሳን አነ ንስኻትኩምን መርድእ ክነርድኦም አይኮና ነቶም ኣብ ዓለም ዘለው ተጸዊዕና we have a good news ጽቡቕ ዜና ይዘለና ጽቡቕ ብስራት ይዘለና ዕዳኻ ክፉል ሕማምካ መስቀል ተወሲዱ ኢየሱስ ክርስቶስ ኣብ ክንዳኻ ሞይቱ ስለኻ ዋጋ ከፊሉ ኣብ መስቀል ቀራኑ ተንጠልጢሉልካዩ ንስኻ ክትገብሮ ዝግባአካ ነገር የለን ሓንቲ ክትገብራ ዘለካሲ በቃ እመን ነቲ ኢየሱስ ክርስቶስ ዝወድኦ ስራ ተፈጸመ ዝብሎ ነገር ንዕኡ አሚንካ ተቀበል እዚ ቱ ጉድ ኒውስ ካበይ ከም ዘምጻና አይንፈልጥን ወንጌል ንገለገለ ሰባት እንታይ ዝመስሎም መሲልኩም ወንጌል ማለት ሉቃስ ማርቆስ ብሉይ ኪዳን ዘጻአት እንዳበልካ ምስባኽ ይዝመስሎም ወንጌል እሱ ይኮነን ቅዱሳን ወንጌል እቲ ብዛዕባ ውድ ክርስቶስ ብዛዕባ ኢየሱስ ክርስቶስ ዝወድኦ ስራሕ ምዝራብ ማለት እዩ that's it ኢየሱስ ክርስቶስ በቃ እቲ ዝኸፈሎ ዋጋ ነቲ ሰብቲ ምንጋሪ አምላክ በተሐደ ወዱ ዘአመነ ኩሉ ናይ ዘለዓለም ህይወት ምእንቲ ክረክብ እንበር ንኸይጠፍስ ንወዱ በጃ ክሳዕዝህብ ንዓለም ክንድዚ አፍቀራ እዚቱ ወንጌል እቲ ንዓለም ኩሉ ዘድህን ጸጋ አምላክ ተገሊጹ ኢሉ ምሽ እዚቱ ወንጌል ጎይታ ኢየሱስ ከድሕነካ ይመጽ ጎይታ ኢየሱስ ሞይቱልካዩ ጎይታ ኢየሱስ ክርስቶስ ሞይቱልኪዩ ጎይታ ይፍቅረካዩ ዝገርመኩም ነገር ዝገርመኩም አነ ክርስቲያን ካብ ዝሆን ኩሉ ሰዓት ጀሚሩ ኩሉ ግዜ ዝገርመንን ዘደንቀንን ነገር እንታይ እንደሕር ኢልኩምኒ እቲ ገና ዘይመጸሰብን እቲ ኣብ ዓለም ዘሎ አነ ንስኻትኩምን ሓንሳብ ነሓሚዮም ሰባት ክኾኑ ይኽእሉ ኣብ ዓለም ኣለዉ ንብሎም ኣብ ድቕ ዝበል ኣብ ጸልማት ዘለዉ ዝገርመኩም ነገር معرناتنا يزفقرو اي غرمكم نسي غرمني اتي يسوس كريستوس بقى نعين نتاب عالم زلون معر واغا يكفلونا انا كابت حدا زفليني انا نتستخف للي واغا تقبله نام منغست ودو سلازاته قطرا يفللينا يسوس كريستوس نعالم يفكرو نقولحنا معر زفكرنا ኢየሱስ ጎይታ የፍቅረካዩ እንደሕሪልካዩ እቲ ኢየሱስ ክርስቶስ ኣብ መስቀል ቀራንዮ ዝወድአሉ ስራሕ እንደሕር ነጊርካዩሲ ዘይርታዕ ሰብ የለን ስለዚህ ወንጌል ጽቡቕ ብስራት ማለት እዩ ንሕና ናይዚ ጽቡቕ ብስራት አበሰርቱ ይናምበር መርድእ ነገርቲ ይጎርና ንወዱ ተዘይተቀቢልካ ናይ መብዛሕቴና ስብከት ንሱ ወዲ ዘለዎ ህይወት ኣለዎ ወዲ ዘይብሉ ግን ህይወት የብሉን ትብወዱ ዘአመነ ናይ ዘላለም ህይወት ኣለዎ ትብወዱ ዘይአመነ ግን በቃ ድሮ ተፈሪዱ ወሎ እዚ ንኹንኖም ኢና ዘለና እቲ ኢየሱስ ዝገበረሉ ይዓቢ አምላክ ነሱ
نتي معرى أملاخ مخوان كممنزع كيرعاية ملك باريا وسيدو مك أنا يمسك الموت كسامنا يمسك الموت تعزيزو إذا قولوا زقبرو سليخا سليو اندحري الكاي هنا سبسي لبو يرتعي قدسان أنا كل جزء زتك أمولو كفلي أيناين كم زخونة تفولت وريهم نسبات وانجيل كنجر كله زتك أمولو أب يمانون أب تأجامون بزتساؤلو سباتي وانجيل زنجران كل جزء نزي نجيريو زي تقبل سب قويتك سحجيل نو نقويتها يقبل نزبل النسب يلا مناتو من تاي زريهم اتي زخف أبدل زفت أو مساباتهم أب يمانون أب تأجامون تساؤلهم نيرهم حق أي دوزيهم إزيوم نايمانم عبال چرچ هيكونون ناي مولو وانجيل هيكونو ناي قاله هيوت هيكونو ناي فيزميشن هيكونو ناي لوتران هيكونو نايمانم عبال هيكونون إزيوم بانديتيوم إزيوم غبننياتاتيوم إزيوم نايمانم عبال أورثودوكس هيكونو بنت هيكونو كاثوليك هيكونو اتحادغن بمرچو نابسي اول كيدو اتحادغن نتا زنبرتو ناي موداتا سكند تطقيمو دما نا منغسته سمايات اتيو that's it ناي مرچا غوداي ويتا يسوس كريستوس نغلتيوم يزموت نيرو اتيغن حادث تردو نغير سلازنبره ويتا بمنغسته خامست مص اي نو مويتكا خمزي ترفي زبلو زلو سبيخنا يدو نفلطينا زكو بزعبا موتون تنساين كو يتزاري بقدسان ازي مافيا نبلو سب ازي قتال سب نبلو زي غبننيا مخانو نرسو زتامن سب انتايلو مسيلكم يسوع كريستوس بمنغستخا بخبر ختمصخولخاس ذكرني لو انتاي زبل زلو كمز خماي مويت كاي ترفني خاي زبلو زلو تقبير كاي ترفني خاي زبلو زلو بخبر ختمصيخ I believe in that بتنسأي أمن كويس بلو زلو قدسان ويتا يسوس كريستوس باكراوند تشيك هاي جبرن باكراوند تشيك هاي جبرن كم زعن النسخاتكم النتصاري هيكون نتصاري نايتا لك شعوسو مستملسة اتي نايزا حالف كساعتا زنسحا لو كساعتا ذكرن زبلو ساعات زنبرو تصبت اي تصبتون دمسيسو اغزابير مسكن بحق بلك الله حجي اب ايدن جنت مسايخت كوني خايلو اغزابير مسكن امين دو تتمالز غبرو ነገር አይኮንና ገዳሲ ሎሚ ዙስን ወውሳኔ ተአገዳሲ ናይ ነፍስ ወከፍና ኮሙ እግዚአብሔር ነፍስ ወከፍና እድል እዚ ይቡና تتمالز غبرنا ያው ተዝጽብጽቦማ ከመገርና ሕጅ ወንጌል ምን ነገርናኩም ኖ ወንጌል ማለት እዚ አመስቀል ተንጠልጥሉ ኾሎ غبنኛ مخانو تأمينو حيطاتኛም አንተ አይተሐፍርን አነን ንስኻንሲ በበደልናን በኃጢአትናን ኢና ተንጠልጥልና ዘለና እዚ ሰብዚ ምንም ብዘይ በደሉ ነገር አብዝ ተሰቂሉ ዘሎ አብ ከምዛ አይነት ፍርድ ኾለኻስ ነአምላክ ከማና ይትፈርሕን ኢሉ እዚ ሰብዚ ፈሪሃ አምላክ ነርዎ ሰራቂ ይኹን አጭበርባሪ ይኹን ሐሳዊ ይኹን ዘማዊ ይኹን ቀታሊ ይኹን ግን ፈሪሃ አምላክ ነርዎ that's why نتا نموداتا خالي تتقيمولا كويتاي بمنغست خامست مص ذكرني لو كويتاي يسوع كريستوس كل حيطاتو دمسيسو تمالي او خيدو سلازي كويتا اقبلكايو يفقركايو نزي عمصنيا حب تقبله نزي قتال حب تقبلسي نعخا غداخ اندي زي قبلكا اندحريلكايو نزسبسي بتعم دسنا بولومبر تسفا بهيوتي زرع امبر قدسا امين دو سلازي وانجيل زيو صبوق بسراتي مرد ايكوننا ننجر لو مز وانجيل ويدما صبوق بسرات من غار ناي نفس وكفنا حلافنتي قدسان حواري باولوس يلن بيتروس يلن انا نساتكمنا حواري باولوس حواري بيتروس خبرنا قويتا يخون بتفطرونا صبوق بسرات نمبسار نحوكينا ايكون اندي قدسان لو ما انا خمهار كلخو انتي وريدو كازبلني كويني تسمعني منفس قدس انتي وريدوكم زبلنا كويني تسمعني باي نيتشر بتفطرونا صبوق ور اندحرالونا صبوق بسرات اندحرالونا نتوم النفقروم سبات نمنغار بطعمينا نهندد حقيدو قدسان حسي كتصبي كمان يتدليني خانه تصبوق نجر نتصبوق نيوز جود نيوز تبلو نجر كساعت نوقت تزاربو افكا يزبل اكا
ክሳዕ ካብ ኣፍካ ተውፅኦ በቃ እቲ ኤክሳይትመንት እቲ ጆይ ኣሎ እቲ ኩሉ ነገር ኣሎ ካብዚ ዝዓቢ እንታይ ፅቡቕ ብስራት ኣሎ ቅዱሳን ካብ ወንጌል ዝበልፅ ምንም ፅቡቕ ብስራት የለን ስለዚ ካብ ወንጌል ዝበልፅ ምንም ፅቡቕ ብስራት ከም ዘይሎ ፈሊጥና ነዚ ፅቡቕ ብስራት ሒዝና ኮፍ ኣይንበል ቅዱሳን ወንጌል ናይ ምብሳር ሓላፍነት ከም ዘሎና ፈሊጥና ወንጌል ንምብሳር ንተዓጠቕ ቅዱሳን እዚ ዘመን እዚ ንሰርሓሉ ዘመን እምበር ኮፊልና ንስበኸሉ ኮፊልና ንሰምዓሉ ኮፊልና ከምቲ ናይ ቀደም ከም ናይ ስፑኞ መፂና ንኸደሉ ሰዓት ኣይኮነን ነቲ ዝተማሃርካዮ ፕራክቲካል ትገብረሉ ሰዓት እዩ ሕጂ ኢየሱስ ጎይታ አሜን ካብ ኩልት ቁጥር 2-7 ከምዚ ይብል ኣቀዲሙ ብነቢያት ኣብ ቅዱሳት ጽሑፋት ዘተስፎ ብዛዕባ ወዱ ብስጋ ካብ ዘርኢ ዳዊት እተወልደ ንሱ ኢየሱስ ክርስቶስ ጎይታና ካብ ሙታት ብምትንስኡ ብመንፈስ ቅዱስ ወዲ ኣምላኽ ምዃኑ በኃይል ተጋሕደ ስለ ስሙ ኣብ ኩሎም ኣሕዛብ ምእዛዝ እምነት ክንተክል ብኡ ጸጋን ሐዋርያነት እተቀበልና ንሳትኩም ከምሳታቶም ጽዋዓት ኢየሱስ ክርስቶስ ይሁም ኣብ ሮሜን ዘለኹም ጽዋዓትን ቅዱሳንን ፍቁራት ኣምላኽ ኩላትኩም ካብ ኣቦና ኣምላኽን ካብ ጎይታና ኢየሱስ ክርስቶስ ጸጋን ሰላምን ይሃለኹም ከብሎም ኮሎ ንርኢ እዚ ኣቀዲሙ ብነቢያቱ ኣብ ቅዱሳት ጽሑፋት ዘተስፎ ዝብል ቃል እንታይ ዘመላኽተና ወንጌል እግዚአብሔር ጸኒሑ ዝመጻሉ ሐሳብ ከም ዘይኮነ ኣብቲ ናይ ዘለዓለም ሐሳቡ ወይ ምኽሩ ከም ዝነበረ ዘመላኽተና አሜን ዶ እግዚአብሔር ትዝይሉ ወይ ኮነን ወንጌል አምጽይዎ እዚ ኣቀዲሙ ብነቢያቱ ኣብ ቅዱሳት ጽሑፋት ዘተስፎ ቃል ዝብለና እንታይ ዝነግረና ቅዱሳን ወንጌል እግዚአብሔር ጸኒሑ ዝመጻሉ ሐሳብ ከም ዘይኮነ ኣብቲ ናይ ዘለዓለም ወይ ሐሳቡ ወይ ድማ ኣብቲ ውዱእ ምኽሩ ከም ዝነበረ ዘመላኽተና ኢየሱስ ጎይታ አሜን ዶ ናብ ዘፍጥረት 3:15 ትንቢት ኢሳይያስ 53 መዝሙር ዳዊት 118 ማርቆስ 10:45 ሉቃስ 22:22 ግብረ ሐዋርያት 2:23 ግብረ ሐዋርያት 3:18 ግብረ ሐዋርያት 4:28 ከምኡን ቲቶስ 1:2 ኸይድና ነንብብ ኮለና ወንጌል ኣብቲ ዘለዓለማዊ መደብ እግዚአብሔር ከም ዝነበረ ዘረጋግጸና እግዚአብሔር ይመስገን አሜን ዶ እቲ እግዚአብሔር አምላኽ አቡሊ ኪዳን ዝሃበና ተስፋታት ሕጂ በኢየሱስ ክርስቶስ ተፈጻምነት ረኺቡ እዚ ነንብቦ ክፍሊ እውን እቲ ተስፋታት እግዚአብሔር አምላኽ በኢየሱስ ክርስቶስ ተፈጻምነት ከም ዝረኸበ ይዝነግረና ዘሎ አሜን ዶ እንታይ ኢሉ ብዛዕባ ወዱ ብስጋ ካብ ዘርኢ ዳዊት እተወልደ ንሱ ኢየሱስ ክርስቶስ ጎይታና ካብ ሙታት ብምትንስኡ ብመንፈስ ቅዱስና ወዲ ኣምላኽ ምዃኑ በኃይል ተጋሕደ ይብለና እዚ ሁሉ ከምቲ ኣብ ቅዱሳት ጽሑፋት እግዚአብሔር ኣምላኽና ዘተስፎ ይኾይኑ ክብርን ጎይታ ይኹን ናይ እግዚአብሔር መልአኽ ገብርኤል ናብ ማርያም መጽዩ ኣብ ሉቃስ 1 ካብ 31 ክሳዕ 33 ዝበላ ነገር እንታይ እንድሕር ኢልና ከም እትጠንስ ወድውን ከም እትወልድ ስሙ ኢየሱስ ከም እትሰምዮ ኢየሱስ አብይ ከም ዝኸውን ወዲ ልዑል ከም ዝበሃል እግዚአብሔር አምላኽ ዙፋን አቡ ዳዊት ከም ዝህቦ ኢየሱስ ኣብ ቤት ያዕቆብ ንዘለዓለም ከም ዝነግስ መንግስቱን መወዳእታ ከም ዘይህልዋ ይነጊርዋ ሓቀይደ ቅዱሳን ኣብዚ እቲ እግዚአብሔር አምላኽ ንንጉስ ዳዊት ኣብ ካልኣይ ሳሙኤል 7 ዝሃቦ ትንቢት ተፈጺሙ ኢና ንሪኦ ኢየሱስ ክርስቶስ ከምቲ ሐዋርያ ጳውሎስ ዝበሎ ካብ ዘርኢ ንጉስ ዳዊት ካብ ነገደ ይሁዳ እዩ ተወሊዱ ነዚ ኣብ ትንቢት ኢሳይያስ ኢየሱስ ካብ ነገደ ይሁዳ ከም ዝውለድ ኣብ ትንቢት ኢሳይያስ እንረኽቦ ኢና ትንቢት ኢሳይያስ 9 ካብ 6-7 11 ቁጥር 10 ትንቢት ኤርምያስ 23 ቁጥር 5 ትንቢት ኤርምያስ 39 ትንቢት ኤርምያስ 33:15 ዘፍጥረት 49 ካብ 4-12 ትንቢት ኢሳይያስ ካብ 65:9
كنا عند حرام بيبنا نزي الرجاجة أناي مالتي أتي كابزر داويت مولادون أتي كموتات متنسو زملاختنا انتاي يندحر إلنا يسوس أملاخنتو حاديقو سب كوينو أبزا مدري من مللاسي زملكتنا يسوس كويتاي آمين كابزر داويت إلو قليس وزلو نت ناي يسوس سبعوي ماننتو نمغلاص إيد أبز تتقيمو زلو يسوس كريستوس أملاخنتو حاديقو مولو سب كوينو أبزا مدري من مللاسي زملاختنا ፍጹም ሰብ ፍጹም አምላክ ኮይኑ ማለት እዩ ኣብ ቁጥር 4 እንታይ ብለና ኢየሱስ ክርስቶስ ጎይታና ካሙታት ብምትንሱ በመንፈስ ቅድስና ወደ አምላክ ምዃኑ በኃይል ተጋሃደ ይብለና ኣብዚ ሐዋርያ ጳውሎስ እንታይ ዝብለና ዘሎ እንድሕርኢልና ትንሳኤ ኢየሱስ ክርስቶስ ትንሳኤ ጎይታና ኢየሱስ ክርስቶስ ወደ አምላክ ምዃኑ ዘግህድ ከም ዝኾነ ይዘነግረና አሜን ምክንያቱም ኢየሱስ አቀዲሙ በተደጋጋሚ በዛዕባ አምላኻዊ ማንነቱ በዛዕባ ሞቱን ትንሳኤውን ይዛረብ ስለዝነበረ እቲ ትንሳኤ ድማ ሐቅነት ናይቲ ዝበሎ ስለዘረጋግጽ ማለት እዩ ክብርን ጎይታ ይሁን ኣብዚ መንፈስ ቅዱስና ኢልዎ ዘሎ መንፈስ ቅዱስ ያሜን በመንፈስ ቅዱስ ከአዩ ስለስሙ አብ ኩሉ ማሕዛብ ምእዛዝ እምነት ከተኽሉ ጸጋን ሐዋርያነትን ተቀቢለው አብ ቁጥር 5-6 ነዚ ዝነግረና ስለስሙ አብ ኩሉ ማሕዛብ ምእዛዝ እምነት ክንተክል ብኡኡ ጸጋን ሐዋርያነትን እተቀበልና ንስኻትኩም ከአምሳታቶም ጽዋዓት ኢየሱስ ክርስቶስ ኢኹም من يتصوعيت منفس قدوس مالتي እግዚአብሔር ስሙ ይባረክ መንዩ ነትጸጋን ሐዋርያትነትን ዝህብ መንፈስ ቅዱስ እግዚአብሔር ስሙ ይባረክ አሜን ኣብ ቁጥር 7 እንታይ ብለና አብሮሜን ዘለኹም ጽዋዓትን ቅዱሳንን ፍቁራት አምላክ ኩላትኩም ካብ አቦና አምላክን ካብ ጎይታና ኢየሱስ ክርስቶስ ጸጋን ሰላምን ይሃለወኩም ይብለና መብዛሕትኡ እቲ ሐዋርያ ጳውሎስ ዝጻሓፎም ደብዳቤታት እንድሕር አስተብሂልናሉ ናብተን ባዕሉ ዝመስረተን ማህበራት እዩ ነቲ ደብዳቤታት ጽሒፎ ምሽ ሐቂ እዚ ናይ ሮሜ ግን ፍሊ ዝበለ እግዚአብሔር ይመስገን ንሮሜ ክላለዮም ስለዝደሊ ቪዚት ክገብሮም ስለዝደሊ እቲ እግዚአብሔር ዝሃቦ ጸጋ ከማእሎም ከካፍሎም ስለዝደሊ ካብኦምን ጸጋ ከካፈል ስለዝደሊ እዩ ሰዲድሎም እግዚአብሔር ይመስገን ቀድምን ኣብኦም በአካል ምምጹ በደብዳቤ ከምት ኢዮባ ክብለና ጸንሐ ክላለዮም ስለዝደለዩ ነዛ ደብዳቤ ዚያ አቀዲሙ ሰዲድዋ እግዚአብሔር ስሙ ይባረክ አንቶ ኢዮባ ተዛሪቦዩ ምድጋሙ አድላይ ኮይና ይስማዓንኒ ግን እታ አብሮሜ ትርከብ ማህበር አምላክ من كم زمسرتا بقل زفلت ነገር የለን እታ አብሮሜ ትርከብ ማህበር አምላክ ምናልባት በቶም ንበዓል 50 ናብ ኢየሩሳሌም መጽዮም ብዙ ነበሩ ሰባት ካብቲ ኣብ ህይወት ሐዋርያት ዝኾነ ነገር ተላዓለ ማለት ኣብቶም ሚትን እስራን መንፈስ ቅዱስ ዝገበሮ ስራሕ ሪኦም በትናይ ጴጥሮስ ስብከት ኮንቨርትድ ኮይኖም ተለዊጦም ናብ ሮሜ ብዝተመልሱ ሰባት ወይ ድማ በቲ ኣብ ኢየሩሳሌም ተላዓለ ስደት ካብቲ ኣብ ኢየሩሳሌም ተላዓለ ስደት ተላዓለ ፋሕ ዝበሉ አመንቲ ወይ ድማ ሐዋርያ ጳውሎስ ኣብቲ ሚስዮናዊ ጉዕዝኡ ዝረኽቦም ዝነበረ ሰባት ተለዊጦም ናብ ሮሜ ብዝኸዱ ሰባት ከይተመስረተት ከም ዘይትተርፍ ብዙሓት ናይ መጽሐፍ ቅዱስ ተመራመርቲ ይዛረቡ እዮም ሐዋርያ ጳውሎስ ግን ነዛ ቤተ ክርስቲያን አይ መስረታን ማለት እዩ ሐዋርያ ጳውሎስ ነዛ ደብዳቤ ከምታ አንቶ ይዝበልኩኹም ኣብ ሳልሳይ ሚስዮናዊ ጉዕዞ ኣብ ቆሮንቶስ ኮሌጅ ጽሒፍዋ ኣብዚ ሂዝና ዘለና ክፍሊ ኣብ ቁጥር 8 ወይ ድማ ካብ ቁጥር 8 ክሳብ 12 ከይና ንንብ ኮለና ሐዋርያ ጳውሎስ ንምጽናኦምን ገለ መንፈሳዊ ውህበት ከመቅሎም ክሪኦም ከም ዝናፍቕ ብዙሕ ጊዜ ናብኦም ክመጽእ ፈቲኑ ከም ዘይሰለጦ እቲ ናብኦም ናይ ምምጻእ መደብ ግና ኣቦቱ ከም ዘሎ ኣብዚ ዝጻሓፈሎም ደብዳቤ
አስፊሪዎ ንርኢ ማለት እዩ ስለዚ እዛ ደብዳቤ ሐዋርያ ጳውሎስ ኣብ ቆሮንቶስ ኣብ ዝነበረሉ እዋን ከም ዝጻሓፎ ኢና ካብዚ ቃል እዚ ክንርዳእ ንኽእል ማለት እዩ ከምዚ ብል ካብ 8 ክሳብ 13 እምነትኩም ኣብ ኩሉ ዓለም ስለ እተወረየት ቅድሚ ኩሉ ብዛዕባ ኩላትኩም ንኣምላኸይ ብኢየሱስ ክርስቶስ ኣመስግኖ ኣለኹ ንምጽናዕኩም ገለ መንፈሳዊ ውህበት ክመቕለኩም ክሪኤኩም እናፍቕ ኣለኹ ማለት በታ ኣብ ሓድህድና ዘላ እምነት ናትኩምን ናተይን ኣባኹምን ምሳኹምን ምእንቲ ክንጸናናዓሲ ብዘይ ምቁራጽ ከም ዝሓስበኩም ብፍቓድ ኣምላኽ እንተሰለጠንስ ብገለ መንገዲ ኣብ መወዳእታ ናባኻትኩም ክመጽእ ብጸሎተይ ኩሉ ሳዕ ከም ዝልምን እቲ ብወንጌል ወዱ ብመንፈሰይ ዘገልግሎ ኣምላኸይ ይምስክረለዩ ኣቱ መሕዋተይ ከምቶም ኣብ ካልኦት ኣሕዛብ ኣባኻትኩምን ፍረ ምእንቲ ክረክብሲ ናባኻትኩም ንምምጻእ ምኽረይ ከም ዝቆረጽኩ ክሳብ ሕጂ ግና ከም እተኸልከልኩ ክትፈልጡ እፈቱ ኣለኹ ይብል ኢየሱስ ጎይታይ ወላ ነዚ ደብዳቤ ተንብቦ ክሳዕ ክንደይ ይጥዕም ሐዋርያ ጳውሎስ እንታይ ኢሉ ቅድሚ ኩሉ ብዛዕባ ኩላትኩም ንኣምላኸይ ብኢየሱስ ክርስቶስ ኣመስግኖ ኣለኹ ስለምንታይ ንኣምላኹ ብኢየሱስ ክርስቶስ ዘመስግን ዘሎ እንድሕር ኢልና እምነቶም ኣብ ኩሉ ዓለም ስለተወረየት ይኽብር ንጎይታ ይኹን ኣሜን ዶ ብዛዕባቲ ጽቡቕ ምስክርነት ናይታ ኣብ ሮሜ ዘላ ቤተ ክርስቲያን ክሰምዕ ከሎ ንእግዚአብሔር ይባርኾ ነይሩ ኣሜን ከምዚ ንሕና ሓንሳብ በቃ ሰናይ ዝኾነ ነገር ኣብ ዝተፈላለየ ቦታት እግዚአብሔር ክገብር ከሎ ስለቶም አገልገልትን ስለቲ ዝኸውን ዘሎ ንእግዚአብሔር ነመስግኖ ማለት እዩ ኣብዚ ክነስተብሎ ዘለና ነገር እንታይ እዩ ኩሉ ግዜ ሐዋርያ ጳውሎስ ናብ እግዚአብሔር አምላኹ ክጽልይ ከሎ ብስም ኢየሱስ ክርስቶስ እዩ አሜን እንታይ ኢልዎ እዚ እንታይ ዘመላኽተና እንድሕር ኢልና ኢየሱስ ክርስቶስ እትእንኮ ናብ አቦ ዘብጽሕ መንገዲ ከም ዝኾነ ኮነ ኢሉ ዝጽልይ ብስም ኢየሱስ ክርስቶስ ኩሉ ግዜ ዝጽልይ አሜን ካብ 9 ክሳብ 12 እንታይ ይብለና ንምጽናዕኩም ገለ መንፈሳዊ ውህበት ክመቕለኩም ክሪኤኩም ናፍቕ ኣለኹ ማለት በታ ኣብ ሓድህድና ዘላ እምነት ናትኩምን ናተይን ኣባኹምን ምሳኹምን ምእንቲ ንጸናናዕሲ ብዘይ ምቁራጽ ከም ዝሓስበኩም ብፍቓድ ኣምላኽ እንተሰለጠንስ ብገለ መንገዲ ኣብ መወዳእታ ናባኻትኩም ክመጽእ ብጸሎተይ ኩሉ ሳዕ ከም ዝልምን እቲ ብወንጌል ወዱ ብመንፈስ ዘገልግሎ ኣምላኽ ይምስክረለይ ይብለና ኣብዚ ሐዋርያ ጳውሎስ ናብኦም ክመጽእ በቲ እግዚአብሔር ኣቡ ዘቐመጦ ናይ ሐዋርያነት ጸጋ ድማ ንምጽንዖም ዝኸውን ገለ መንፈሳዊ ውህበት ክመቕሎም ከምኡውን ክሪኦም ከም ዝናፍቕ በቲ ኣብ ሓድሕዶም ዘሎ እምነት ድማ ንሓድሕዶም ክጸናንዑ ብዘይ ምቁራጽ ከም ዝጽልዩ ኣብዚ ንሰብ ሮሜ ብማሕላ ከረጋግጸሎም ከሎ ንርኢ ዘለና ሐዋርያ ጳውሎስ ኣብ ኩሉ መልእኽትታቱ ኣገዳሲ መልእኽቲ ከመሓላልፍ ክደሊ ከሎ እንድሕር ኣስተብሂልናሉ ክትፈልጡ እፈቱ ኣለኹ ዝብል ቃል ይጥቀም እዩ ሓቀይ ደ ቅዱሳን ክትፈልጡ ደሊ ኣለኹ ብዛዕባ እዚ ነገር እዚ ዘይትፈልጡ ክትኮኑ ኣይፈቱኔ እናበለ ኣብቲ ኢምፖርታንት ዝብሎ ነገር ኣብቲ ኣገዳሲ ዝብሎ ነገር ወይ ድማ እቲ ከስምረሉ ዝደልዮ ነገር ክኸውን ከሎ ክትፈልጡ እፈቱ ኣለኹ ዝብል ቃል ክጥቀም ንርኢና ሮሜ 11:25 ከይና ክንርኢ ንኽእልና ኣብ ቀዳማይ ቆሮንቶስ 10 ቁጽሪ 1 ኣብ ቀዳማይ ቆሮንቶስ 12 ቁጽሪ 1 ካልኣይ ቆሮንቶስ 1:8 ከምኡውን ኣብ ቀዳማይ ተሰሎንቄ 4:13 ክነንብብ ንኽእል ኢና ኣብዚ ከምዚ ብግልጽ ንሪኦ ዘለና ናብ ሮሜ ክኸይድ እኳ ሓረርታ ወይ ድሌት እንተነበሮ ክሳብ ሕጂ ከም ተኸልከለ ንሱ ግን ናባታቶም ናይ ምምጻእ ምኽሩ ከም ዝቆረጸ እዩ ዝነግሮም ዘሎ ብሓጺሩ ኣብዚ እንታይ ዝብሎም ዘሎ እንድሕር ኢልና እቲ ማዕቐብ ምስተላዓለለይ ብርግጽ ከመጻኩም እየ ዝመጻሉ ዋና ዓላማ ግን መታን ከምቲ ኣብቶም ካልኦት ኣሕዛብ
أباهاتكم فرم أنت خركبي يزبلهم زلوا يسوع كويتاي سئل يكونكم زمت فيزيت جبركم أيكونكم زمت بقى نتاي كون الله نخري أيكونكم زمت زلهو فرم أنت خركب إلى زمت نسرح زمت نتزلني خما ألوكم زمت يزبلهم زلوا يسوع كويتاي كاب 10 شوات انتاي بلنا نصر اويان ان خالقوت احزابن نلباماتن نعياشون ادا اللوني سلازي بناي رئيسي ابرومي نزلوكم وانجيل كسبكلكم تدالي اللهو وانجيل قدمنا ايهوداوي كمون نصر اوي نزامن زبله كله حيل املاح نمدحاني مو بوانجيل ايحفرني كم تصحف صادقنا بامنت ينبر زبل تصدق املاح كاب امنت ناب امنت بؤ يغهادي بلنا ابز حواري باولوس انتاي زبلوم زلو انا نخلهم مالت نصرعاويانن نخالوت احزابن نلباماتن نعياشون وانجيل كسبخ ادالوني ስለዚህ ناخاتكمون وانجيل كسبكلكم دلو يزلخو كبلوم كولين اندري زلنا حواري باولوس مجمريا قدم وانجيل نايهوداوي كمؤون نصرعاوي نزامن زبله كل حيل املاح نمدحانيو مبالو ابت قدم مبالو نزقال زمبالو ابتنا انجليزኛ ከና እንደህር አንቢብናዮ ከምት ኢዮባ ተንቲኑ ተዛረቦ በወንጌል አይሐፍርን ኢሉ ይዝጀምር እትናይ ትግርኛና ወንጌል ቅድምና አይሁዳዊ كمون نصرعاوي إلى الجمر أبتنا إنجليزيا عند حركينا تي أوردر مالتي تسرعات تي مسرع عند حرينايو بوانجيل حفرني إلى الجمر مجمرة I am not ashamed of the gospel إلى الجمر آمين كجمر كله مالتي بوانجيل حفرني مسبلايو سلمنتاي بوانجيل كم زي حفر تزاريبو آمين ويدما ناي وانجيل حيل تزاريبو it makes sense مش ده قدسان بونجيل ايحفرني مخنياتهم زي محفري مخنيات وانجيل نزامن زبله كله حيل املاح نمدحان بمخانو يزبل زلو يسوع كريستوس غويتاي I'm not ashamed of the gospel وانجيل زي حفر كوينديو حارب باولوس نسب رومي بونجيل ايحفرني لوم قدسان اسكي بونجيل حفرني تبلو سبات كندي اللهم بونجيل ولا حفرني انت زيبلنا بونجيل حفرني النبل سبات انت خونا قبرنا جن بونجيل كم زحفرنا زرقي قدسان I tell you the truth كنا نزيد صبوق بالسرات نتوم مقربنا همان زي مزرابنا كسع كندي ashamed خم زخون ناي زري كم زحفر ناي زري بوانجيل زي حفر سب بوانجيل زحب بن سب بتي بزعبا بتي نتي يسوع كريستوس زخفولو واغا زي حفر سب تي استخفلو واغا زفل سب وانجيل مالت انتاي مخانو استردئو سب سقاي بلني قدسان وانجيل سلامنتي حواري باولوس بوانجيل احفرني إلو سلامنتي حواري باولوس بوانجيل احفرني إلو اندحر إلنا ايهود بوانجيل مالت باتس لهيوة دك سبات بسقاي بوردت كم جبنينيا بناي مسك الموزموت يسوس كريستوس ومسي سلزا حفري بزحات يحفرون يروم ابتا حواري باولوس زنبرلو اوان بفلاي كمز ناتو فريساويان زخون سبات نمنتايم ني يسوع كريستوس نيعي أمون دحر إلنا كم تنساتهم زسألوه كم تنساتهم بزعبا مسيح أبا أمرهم زنبرة كأتي أبا أمرهم زنبرة سئلن ني يسوعن كريون كلهم ماش كقبر اللهم سلا زيك على بقو يحفرون يرو كسع حجي يوم أيهود زحفرو كسع حجي يوم بتي بورد الزموت يسوع كريستوس بخبر جنز تسأ يسوع كريستوس زحفرو That's why حواري باولوس بونجيل حفرن يلو نعاي زلوت النسي اتزحفرلو زنبر كوي زبلوم زلو اللهم دو قدسان
نعي زلوهت أنسي اتزحفرلو وانجيل زحفرلو زنبركو كوي زساقوغو زنبركو يسوس يادي حينوني اتي بوردة تساقلو نرأسو زيد حانا نعي عاد حنانيني إلى زبلو زنبركو السو يادي حينوني زبلو سلازي I'm not ashamed of this gospel يسوس كريستوس قويتاي سمعوني حيل أملاخ نمدحاني كبل كله إتا حيلي زرداء مستقبل كاتراي ويدما حيلي نايتو وانجيل تفولتو نتو وانجيل مستقبل كاي أمين دو أردسان أي رأخو مون دي هما بيوتكم وانجيل نقويتا إسس كريستوس مستقبلنا كوينا تلويتنا من دينا نيرنا وانجيل كوي لويتنا ملأك غيرو كوفا بيلونا زلوكو وانجيل امبر بتحدى ماننتنا تنقلت اكو ابزي متاكبنا نيرنا حقيدو يوبا سلازي ناي وانجيل باور زفلت حدا سب نت وانجيل امين يلو يقبلو خلو يسوع كريستوس غويتاي امين دو حواري باولوس اتميستر اموتون تنسايون كمزلو سلازفلت يمبار بوانجيل ايحفرني يلو امين دو وانجيل قدمنا ايهوداوي كمون نصرعاوي نزامن زبله كله حيل املاح نمدحان يلو خبرن يسوع كريستوس يخون ويتا يسوع امارقوس شمونت اسران شمونتن كمون ابلوقاس تشعات اسران شدشتن كمزيلو لقدوسان نزو كلاتنا صنيلنا نسمعيا سلازي ابز زماون حاطئن ولدو بعين بقالين زحفر ودسب دما بغرما ابو مس قدوسان ملائكتو مس مصه بو كحفري ويتا يسوع كريستوس يلو انتي مالتي زحف بيسوسن بقالون زحفر سب بزو حساب الله مالت ني يسوع كو فكر كوي ني يسوع كو يملخ كوي ني يسوع جن بغبرنا جن بزوحاتينا أبز ولدو أبز موها أبز زمان حتى ولدو زيابير لومي إذا تبعات إذا زوجنا يو إذا كابانا ستوس ده تبعات يملسلنا مين دو كابزي زي سمعنا يقال زي تلا على ريفايفال يهونا بهيوتنا مين وانجيلنا يمنغار هيوتنا يملسلنا مين ويتا يدقفنا ويتادما كم حواري باولوس نوانجيل تشكنا سبات يكبرنا امين اب قصر 10 شوعات انتاي بلنا كم تصحف صادقنا بامنت ينبر زبل اتتصدق املاك كاب امنتنا بامنت بؤو يغهاد يبلنا صادقنا بامنت ينبر مالت انتاي مالت هاليلويا اذا حج النبرو زلنا نابراكو نا امنت نابرا اغزابير سمو يبارك امين بزح نغرات بزح تسفاتات اغزابير غنا بيدنا زي اتو نغرات አለው ግን በእምነት ኢና ንነብር ዘለና ከም ንጭብጦ ማሚና ከም ዝኾኑ አሚንና ኢና ንነብር ዘለና ኢየሱስ ክርስቶስ ጎይታይ እቲ ጽድቂ አምላኽ ዝብሎ نا እግዚአብሔር መለኮታዊ ባህር ማለት እግዚአብሔር ይመስገን አሜን እግዚአብሔር ራጅ እግዚአብሔር ጻድቅ ይመስና ነብሊና ቅዱሳኔ እግዚአብሔር ጀስት እግዚአብሔር ጻድቅ ይና ነብሎምሽ እቲ ጽድቅ አምላኽ ኢሎ ዘሎ ብዚ ከነብቦ ጸናሕና ና እግዚአብሔር መለኮታዊ ባህሪ ማለት አሜን ነዚ ና እግዚአብሔር መለኮታዊ ባህሪ በኢየሱስ መስአመና بو كم زغهادي زقال زنغرنا مالت اب هيوتنا يرأي እግዚአብሔር ይመስገን አሜን ዶ بصدق زين ملالس زنبرنا بصدق نملالس بقدسنا زين ملالس زنبرنا بقتي ناي قدسنا منفس مسمصنا اب هيوتنا ات زقدس منفس مسمص بقدسنا خنملالس نجمر ኢየሱስ ክርስቶስ ጎይታ ስለዚህ ات صدق አምላኽ ዝብሎ ናይ እግዚአብሔር መለኮታዊ ባህር ማለት ኢየሱስ ክርስቶስ ጎይታ righteous ዘይነበርና righteous ዝገብር ማለት ጻድቅ ዘይነበርና ጻድቅ ዝገብረና ማለት እግዚአብሔር ስሙ ይባረክ ወይታ ኢየሱስ ክርስቶስ በነገር ሁሉ ይባርኩም ጸጉኡ ይብዛሃልኩም ናይሎሚ መጽናዕት መጽሐፍ ቅዱስና አብዚአ ጠጠው ከነብሊና ዝመጽ ዘሎ ሰሙን ካብዛ ደዋቢልና ዘለና ህንቀጽሊና
داوكم على علمو تصلينا هنودينا